እግዚኣብሔር ኣምላኽ ይባርኩም። ኣምላኽ ይመስገን። እዚኣ እዛ ናይ ሎማዓንቲ ትምህርትና ነንሕድና ምትህንናጽ ትብል ኣርእስቲ ሂበ ኣለኹ። እግዚኣብሔር ተመስገን ይኹን። እዚ ልዕል ኢልና ዘንበብናዮ ቃል ሃዋርያ ጳውሎስ ኣብ ሰብ ገላትያ ዝረኣዮ ሓደ ጉድለት ነይሩ። ነዚ ነገር እዚ ከዓ ክዕሪ እዩ እዚ ደብዳቤ ዝፅሕፍሎም ዘሎ። ኣብ ሰብ ገላትያ ክልተ ሽግራት ነይረን። እተን ክልተ ሽግራት እንታይ እየን? እቶም ካብ የሩሳሌም ዝመፁ ኣይሁዳውያን ኣመንቲ ብክርስቶስ ኮይኖም ግን ከዓ እቲ መንፈሳዊ ብመንፈስ ጥራሕ ደይኮኑስ በቲ ናይ ቀደም ተለማመደዎ ብሕጊ ከዓ ይመላለሱ ስለ ዝነበሩ ተቐዳማይ። ተኻልኣይ ከዓ ስጋውነት ኣብ ማሕበር ገላትያ ስለ ዝነበረ ነዚ ነገር እዚ ክእርም ኢሉ እዩ እዚ ደብዳቤ ፅሒፍሎም። እዞም ካብ የሩሳሌም ዝመፁ ኣይሁዳውያን ብሓቂ ብክርስቶስ ዝኣመኑ ዳግም ተወልዱ እዮም፣ ግን ከዓ እቲ ሕጊ ሙሴ ከዓ ዘይሓደግዎ ማለት እዩ። ንዝኾነ ነገራቶም፣ ንዝኾነ ክርክራቶም፣ ንዝኾነ ኣብ ቅድሚኦም፣ ኣብ መንጎኦም ዝግበር ዝፍጠር ምፍልላይ ወይ ከዓ ጎንፂ በቲ ብሕጊ ሙሴ ብኡ ገይሮም ክፈትሖ ይፍትኑ ነይሮም። ስለዚ ሃዋርያ ጳውሎስ እንታይ እዩ ዝደሊ ነይሩ? ኢንክሉሲቭ ዝኾነት ካብ ኩሉ፣ ካብ ኣህዛብን ካብ ኣይሁዳውያንን ካብ ኩሉ ዓሌትን ወላ ሓንቲ ፍልልይ ብዘይብሉ መንገዲ ነታ ማሕበር መስሪትዋ። እሳቶም ግና እንታይ እዮም ነይሮም? ገና ካብቲ ናይ ቀደም ምልማዶም ደይወፁ እዮም ነይሮም ማለት እዩ። ክርክር ከጋጥም ከሎ ማእኸሎም ዝፈትሕዎ ኣብ ክንዲ ብመንፈሳዊ ብምንታይ? ብጎነፅ፣ ብምሕማይ፣ ብብዙሕ ነገራት ማለት እዩ። እዚ ነገር እዚ ከዓ ንዓኣቶም እንታይ የምፀሎምን? መፍትሒ ከምፀሎም ኣይከኣለን። ስለዚ ኣምላኽ ይመስገን ነዚ ኣድረስ ክገብር እዩ እምበኣር ሃዋርያ ጳውሎስ ነዚ ደብዳቤ እዚ ዝፅሕፈሎም ዘሎ። ከም ኣመንቲ ብብዙሕ መንገድታት፣ ብብዙሕ ድኻማት፣ ብብዙሕ ፈተናታት ንሓልፍ ኢና። ስጋ ለቢስና ኣለና። ብዙሕ ከዓ ቻለንጅ ዝገብረና ነገራት ኣሎ። ብዙሕ ዘድክመና ነገራት ኣሎ። ከመይ ጌርና ኢና ነዚ ዘድክመና ነገር ሃንድል ንገብሮ? እዚ እቲ ኢሹ ማለት እዩ። ቃል እግዚኣብሔር ኣብዚ ቀዳማይ ፍቕዲ 1 ክዛረብ ከሎ ሃዋርያ ጳውሎስ እንታይ ይብል ኣሎ? ኣሕዋቴ ኢሉ ጀሚሩ ኣሎ። ኣሕዋቴ ማለት ንክርስቲያናት እዩ ዝፅሕፍ ዘሎ ማለት እዩ። ንዓይን ንዓኻትኩምን እዩ ማለት እዩ። ኣብ ማእከልና ኢሹ ክህሉ ይኽእል እዩ። ብዙሕ ነገር ክህሉ ይኽእል እዩ። ኣብ ማእከልና ምፍልላይ ክህሉ ይኽእል እዩ። ሓጢኣት ክህሉ ይኽእል እዩ። ድኻም ክህሉ ይኽእል እዩ። ብዙሕ ነገር ክህሉ ይኽእል እዩ። ስለዚ ኣሕዋቴ ኢሉ ኣድረስ ዝገብረና ዘሎ ንመን እዩ? ንዓይን ንዓኻትኩምን እዩ ማለት እዩ። ኣብዛ ቤተ ክርስቲያን እዚኣ ወይ ኣብ ካልእ ቦታ እንተራሪና ብዙሕ ነገራት ኣሎ። ምፍሕፋሕ ክህሉ ይኽእል እዩ፣ ምግናፅ ክህሉ ይኽእል እዩ፣ ምፍልላይ ክህሉ ይኽእል እዩ፣ ብዙሕ ነገራት። ስለዚ ነዚ ነገር እዚ ኣብ ቅድሚ ኣምላኽ ሲ ከመይ ጌርና ኢና ሰትል ንገብሮ እዩ ዝብል ዘሎ ሃዋርያ ጳውሎስ። ኣምላኽ ይመስገን። ስለዚ እንታይ ኢሉ? ሰብ ብሓደ በደል እንተተታሕዘ። ሕጂ ነዚ ቅድሚ ምባሉ ግን እንታይ ኢሉ ኣሎ? ሃዋርያ ጳውሎስ ቅድሚ ደብዳቤ ምፅሓፉ ኣብ ፍቕዲ 15 እንተራሪ፣ ኣብ ፍቕዲ፣ ሶሪ፣ ኣብ ቻፕተር 5 እንተራሪናዮ፣ ኣብ ቻፕተር 5 ፍቕዲ 13 እንተራሪና እንታይ ኢሉ ኣሎ? ኣሕዋቴ ንስኻትኩም ንሓርነት ጽዋዓት ኢኹም እሞ ነንሓድሕድኩም ብፍቕሪ ተገዛዝኡ እምበር ነቲ ሓርነት ሲ ንስጋ ምኽንያት ኣይትግበርዎ ኢሉ። እንታይ ኢሉ ኣሎ? ኣሕዋቴ ንስኻትኩም ንሓርነት ጽዋዓት ኢኹም እሞ ነንሓድሕድኩም ብፍቕሪ ተገዛዝኡ እምበር ነቲ ሓርነት ሲ ንስጋ ምኽንያት ኣይትግበርዎ ኢሉ። ውርድ ኢሉ ከዓ እንታይ ኢሉ ኣብ 16ን 17ን እንታይ ኢሉ? ኣነስ ኢሉ ብመንፈስ ተመላለሱ እሞ ትምኒት ስጋ ኣይክትፍጽሙን ኢኹም እብለኩም ኣለኹ ኢሉ። ኣነስ ብመንፈስ ተመላለሱ እሞ ትምኒት ስጋ ኣይክትፍጽሙን ኢኹም እብለኩም ኣለኹ። ስጋ ነቲ ምስ መንፈስ ይጻረር ይምነይ፣ መንፈስ እውን ነቲ ምስ ስጋ ዝጻረር እዩ ዝምነ። ነቲ እትደልይዎ ምእንቲ ከይትገብሩስ እዚኣቶም መጻረርቲ እዮም ኢሉ። ስለዚ ስጋውነትን መንፈሳውነትን ብሓደ ዝኸይድ ኣይኮነን። መንፈሳዊ እየ እንዳበልካ ህይወትካ ግና ስጋዊ እንድሕር ደኣ ኮይኑ ዝኾነ ዓይነት ኢሹ እንተ ደኣ መጺኡ ብመንፈስ ክትፈትሖ ኢልካ ክትፍትን ኣይትኽእልን ኢኻ። ስለዚ ብመንፈስ ዝፍታሕ ዓይና እዩ እንተ ደኣ ኢልና መን እዩ እንተ ደኣ ኢልና ዝፈትሕ ብመንፈስ ዝመላለስ ዘሎ ሰብ እዩ። ፎር ኢንስታንስ ናይ ሓደ ሓውኻ ወይ ናይ ሓንቲ ሓፍትኻ ዝኾነ ዓይነት ጉድለት ወይ ከዓ ድኻም ትርኢ እሞ ነቲ ድኻም ወይ ከዓ ጉድለት እንድሕር ብስጋ ክትፈትሖ ፈቲንካ ነቲ ክትፈትሖ ኢልካ ሓሲብካ ዘለኻ ወይ ነቲ ሰብ ትሰብሮ ወይ ካብ ቤት ኣምላኽ ትሰጎ ማለት እዩ። ፈጺሙ ነቲ ዋጋ ዝተኸፍለሉ ሓውኻ ሲ ኣብ ቤት ኣምላኽ እንከይመላለስ ምእንታን ትገብሮ ኣለኻ ማለት እዩ፣ ብፍላጥ ይኹን ብዘይፍላጥ። ስለዚ ዝፍታሕ ብምንታይ እዩ ተልና መንፈሳውያን ብመንፈስ እዮም ዝፈትሕዎ ማለት እዩ። ኣድረስ ዝገብርዎ ከመይ ገይሮም ኣድረስ ዝገብርዎ? ብፍቕሪ። ሕጂ ኣብ ኩሉ ናይ ሃዋርያ ጳውሎስ ጽሑፋት እንድሕር ዳ ርኢና ፍቕሪ ትብል ኣርእስቲ ከም ኮርነር እያ። ፍቕሪ ትብል ኣርእስቲ ከም እምኒ ኩርናዕ ናይ ኩሉ ጽሑፋት እዩ። ብፍቕሪ ክፍታሕ ዘይክእል ነገር ዋላ ሓንቲ የለን። ንሓደ ዘኾረየካ ሰብ ወይ ከዓ እስኻ ዝበደልካዮ ሰብ ብፍቕሪ እንድሕር ቀሪብካ he welcomes you። ግድን እዩ በቃ። ፍቕሪ ዘይስዕሮ ነገር የለን። ቃል እግዚኣብሔር ከምኡ ኢልና ኣሎ ምሽ? ፍቕሪ ሲ ኢልዋ ማእሰር ፍጻሜ የለን። ቃል እግዚኣብሔር እንታይ ኢልና ኣሎ? ዕዳ ኣለና። ዕዳና እንታይ ይመስልኩም? ሓንቲ እያ። ዕዳና ዕዳ ፍቕሪ እያ። ብፍቕሪ ተላዒልካ ንሓውካ ክትገንሖ ከለኻ ባህ ኢልዎ እዩ ዘቕበለካ። ጻድቕ ይዘልፈኒ ዘይትርእሲ። ስለዚ ክዝልፎ ከለኻ ብሓቂ ብፍቕሪ እንተ ደኣ ኮይኑ ካብ ልብኻ ማለትካ ኮይኑ ትዝልፎ እንተ ደኣ ኣለኻ ኮንካ ንኽምለስ ኢኻ ትዝልፎ ዘለኻ ማለት እዩ። ንኽጥዒ ኢኻ ትዝንኖ ዘለኻ ማለት እዩ። ጉድለቱ ተልግሰሉ ኣለኻ ማለት እዩ። ስለዚ ብፍቕሪ እንድሕር ደኣ ዘይኮይኑ ዝኾነ ነገር ኢፌክቲቭ ክኸውን ኣይክእልን እዩ። ኣምላኽ ይመስገን። እምበኣር ከሲ ንሓደ ብዝተፈላለየ ምኽንያት ኣብ ሓጢኣት፣ ሕጂ ሰብሲ ብፍላጥ ይኹን ብዘይፍላጥ ኣብ ሓጢኣት ክወድቕ ይኽእል እዩ። ስለዚ እቲ ብፍላጥ ብፍላይ ብፍላጥ ኣብ ሓጢኣት ዝወደቐ ሰብ ከመይ ጌርካ ኢኻ ትመልሶ ተልኩምኒ፣ ሓንትን ሓንትን ብፍቕሪ እያ። ኣቦና ፍቕሪ እዩ። ፍቕሪ ስለ ዝኾነ ኸ እንታይ ጌርና ንሕና? ካብቲ ዘይግብኣና ቦታ ናብቲ ዝግብኣና ቦታ ምፂእና። ጥፉኣት ዝነበርና፣ ምዉታት ዝነበርና ዳግም እንታይ ይብና? ህይወት ይብና። ውሉድ ዘይነበርና ውሉድ ጌርና። ስለዚ ካብዚኣ ትዓቢ ፍቕሪ የላን። ኣምላኽ ርእሱ ክሳዕ ክንዳና ዝህብ በጃ ዝሕልፍ እንታይ ጌሩና እዩ ንዓና? ኣፍቂሩና እዩ። ስለዚ ናትና ሞዴል ወይ ናትና ኤግዛምፕል መን እዩ ተራእየልና? ክርስቶስ የሱስ እዩ። ስለዚ ክርስቶስ ነቶም ኣብ ሓጢኣት ዝወደቑ ከመይ ገይሩ እዩ ዝመልሶም ነይሩ እንተራእየልና? ብፍቕሪ ርእሱ እንዳሃበ ዋጋ እንዳኸፈለ ኖን ኣብ ልዕሊኦም ቡስት እንዳገበረ እንዳተመክሐ ወይ እንዳባጨወሎም ኣይኮነን። እንታይ ደኣ? ብፍቕሪ። ኣምላኽ ክንሱ ወላ ሓንቲ ሓጢኣት ዝበሃል ዘይብሉ ክንሱ ሲ ግና ነቶም ኣብ ሓጢኣት ዝነበሩ እንታይ ይገብሮም ነይሩ? ብፍቕሪ ይመልሶም ነይሩ። እንታይ ኢሉ ኣሎ ቃል ኣምላኽ ክዛረብ ከሎ? ኣነሲ ነቶም ጥፉኣት ኣባጊዕ እየ መፂአ ኢሉ። ነተን 99 ሓዲጉ ሲ ነታ ሓንቲ እንታይ ክገብራ ኢሉ? ንዓኣ ከድሕና፣ ንዓኣ ክመልሳ ይወፅእ ኢሉ። ኣምላኽ ይመስገን። ዋ፣ 99 ከለዎ ደኣ እታ ሓንቲ እንታይ ክገብራ ኢሉ መልሳ ትብል ትኽእል ኢና። እታ ሓንቲ ግን ንስኻ ኢኻ። እታ ሓንቲ ንስኺ ኣነ እየ። ስለዚ ንዓና እንታይ ገብረና? ብፍቕሪ ውሉድ ክንከውን እንታይ ጌርና እዩ? ረዲእና እዩ ማለት እዩ። ኣምላኽ ይመስገን። ስለዚ እቲ መንፈሳዊ ፍረ መንፈስ እንታይ ይገብር? ይፈሪ። ሓደ ካብቲ ፍረ መንፈስ ከዓ እንታይ? ፍቕሪ እዩ። እግዚኣብሔር ይመስገን። ስለዚ ንኩሉ ኢሹስ ዝኾነ ዓይነት ኣብ ማእከልና ዝፍጠር ነገር ክፍታሕ ዘለዎ ብምንታይ እዩ ተራእየልና? ብፍቕሪ ጥራይ። ኣምላኽ ይመስገን። ስለዚ ኣብዚኣ ኣብታ ቁፅሪ 1 እንታይ ኢሉ ኣሎ? ኣሕዋተየ፣ ሰብ ብሓደ በደል እንተ ተታሕዘ ነዚ ከምዚ ዝበለ ንስኻትኩም መንፈሳውያን፣ ንስኻትኩም እንታይ? መንፈሳውያን ኢሉ። ብህዱእ መንፈስ ጌርኩም ኣቕንዕዎ ኢሉ። ብሓቂ ዝገርመኩም ሲ፣ ምሻ ኣሎ ምስል ኣብ ትግርኛ ጭሩስ ዝዓቕማ ትሕጎም ይበሃል ምሽ? ኣነ ኸዓስ ጎይታ ረዲእኒ ስፍትሽ ነይረ ብዙሕ ነገር፣ ብዙሕ መፅሓፍቲ ስፈትሽ እየ። ሕጂ ካብተን ዝፈተሽኮን ሓንቲ ዝረኸብኳ ብጣዕሚ ዝገረመትኒ ምቕናዕ ትብል። ምቕናዕ፣ ምቕናዕ ማለት እኮ ዝጎበጠ ኢኻ ተቕንዕ፣ ሓቂ ዶ? ሕጂ ምቕናዕ ትብል ሲ ኣብቲ ሓንቲ ናይ ግሪክ ቃል ረኺበ። እታ ናይ ግሪክ ቃል እንታይ እያ ትብል? ካታርቲዞ እያ ትብል። ካታርቲዞ ማለት እንታይ ማለት እዩ? ንሰኪዕት ምስፋይ እያ ትብል። ሰኪዕት ናይ ዓሳ ርኢና ኣለና። ሕጂ ነታ ምስፋይ ትብል ሲ ብዙሕ ኣስተንቲንያ ሲ እቲ ኔት እንታይ እዩ ተላኢልናዮስ ብዙሕ ዓይነት ፈትሊ ኮይኑስ ግን ኣብ ሓደ ተጠምረ እዩ ኩሉ። ኩሉ ምሽ ኔት ኮይኑ ሲ ሕጂ ሓንቲ ተተበጢኻስ ኩሉ እያ ትብተኽ። ሕጂ ነታ ሓንትስ ምስታ ዝተበትከታ ምጥማር ማለት እዩ። ምቕናዕ ማለት ንሱ እዩ። ሕጂ ነታ ሓውኻ ወይ ነታ ሓፍትኻ ካብቲ ዘላቶ ጸጋ ብሓጢኣት ተዳወዲኻ ከተቕንዓ ማለት እዩ። ክትመልሳ ናበይ? ናብቲ ግቡእ ቦታ ማለት እዩ። ኢማጂን ዓሳሲ ምልእ ዝበለት ኔት ሓንቲ ቀዳድ እንድሕር ኣለታ ብምሉኦም እቶም ዓሳ ብኣ ወፁ ማለት እዩ። ብምሉኦም እቶም ዓሳ ብኣ ወፁ። ደሰይም ከዓ ምናልባት ልክዕ እንተኮይነ ብትግርኛ ወጌሻ፣ ወጌሻ ሲ ኢድካ ተሴርካ ምስ ከርካዮስ እዚኣ ኣይትኾን ኢሉስ ኢድካ ቁርፅ ኣበለ ኣይኮነን ዝበካ። ተሴርካ እንድሕር ጌርካዮ ሲ እንታይ እዩ ዝገብረካ? ነታ ተሰብረት ክፋል ኣካላትካ ብልክዕ ኣብታ ቦታ የእትዋ ማለት እዩ። ሽዑ ዳግም ናብቲ ንቡር ንጥፈታታት ትምለስ ማለት እዩ። ዘሰይም ከዓ ንሕና ከምኡ ኢና። ኣብ ማእከልና ሓደ ድኹም እንተ ደኣ ኣሎ፣ ኣብ ማእከልና ሓደ ዝወደቐ እንተ ደኣ ኣሎ፣ ኣነ ክዘብሖ ኣይኮነን ደለኒ፣ ኣነ ከናሽዎ ኣይኮነን ደለኒ፣ ኣነ ከውድቆ ኣይኮነን ደለኒ፣ ብኡ ገይሩ ከም ዝጠፍእ ኣይኮነን። ኣነ ሓላፍነት ኣለኒ። ቃል እግዚኣብሔር ከምኡ እዩ ዝብለና፣ ንስኻትኩም መንፈሳውያን ይብል ኣሎ። ስለዚ ነዚ ከምዚ ዝኾነ ብመንፈስ ምስ ተደለኻዮ ወይ ባዕሉ መፂኡ እውን ከምኡ ክብለካ ኸ ኣባና ደኣ ልሙድ ኣይኮነን እምበር። ኣነሲ እዝን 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 ሽግር ኣለኒ፣ እዚ ነገር እዚስ ምውፃእ ኣቢኒ ኣሎ፣ በጃኻ እታ ብሩኽ ሓወይ ሓግዘኒ፣ በዚ ነገር እዚ ጸልየለይ ደግፈኒ ክብለካ እዚ ንቡር እዩ፣ ክርስትና እዩ። እዚ ግና ኣባና ከምኡ ይኮነን። ካብ ዝጠፍእስ ነዊሕ ዓመታት ሓሊፉ ኣሎ። እቲ ናይ ብሓቂ ግና እንታይ ኢሉ? ሓደ እኳ ሓጢኣት የብለይ እንተበለስ ኢሉ ይሕሱ ኣሎ። ምክንያቱ ትንኣስ ትዕበይሲ ብዝኾነ መንገድስ ሓጢኣት ኣለና። ነቲ ሓጢኣቱ ዝናዘዘሉ እሞ ዝሓድጎ ከዓ እንታይ ይገብረሉ? ምሕረት ይግበረሉ ኢሉና። ስለዚ ሲ ባዕልኻ ፈቲኻ ኣነ ኢልካ ሰብ ክትመርፅ ትኽእል ኢኻ። ሰብ ክትመርፅ ትኽእል ኢኻ። መንፈሳዊ ኣቦ ወይ መንፈሳዊ ኣደ ዝበሃል ኣሎ። ካባኻ ዕብይ ዝበለ ብብዙሕ መንገዲ ዝሓለፈ ንዓኻ ክረድኣኒ ይኽእል ኢልካ ዝሓሰብካዮ ሰብ ንዑ ክተካፍሎ ትኽእል ኢኻ። ወይ ድማ ኣብ ልብኻ ዝመፀልካ ነዚ ሰብ እዚ እንተ ደኣ ነጊረሲ ክረድኣኒ ትብሎ ሰብ ከዓ ክትነግሮ ትኽእል ኢኻ። እቲ ከምኡ ኢልካ ዝነገርካዮ ሰብ ግና ናትካ ሚስጥር ሒዙ ብደባባይ ዝወፅእ እንተ ደኣ ኮይኑ፣ ኣብ ክንዲ ዝእርንበልካን ዝፅልየልካን ኣብ ክንዲ ዝዘርወልካ እንተ ደኣ ኮይኑ፣ እዚ እንታይ እዩ ዝገብረካ ዘሎ እንተ ደኣ ኢልና ፍጹም የዕንወካ እዩ። ስለዚ ንሕና ከዓ ከምኡ ክንከውን ከም ዘይብልና እየ ክዛረብ ደልየ። ንሕና ኣብ ቅድሚ ኣምላኽ ጾር ሓድሕድና ክንፀውር ቃል እግዚኣብሔር እዩ። ኣነ እቲ ሓወይ ደኺሙ ኣሎ፣ ብዝኾነ ምኽንያት ናተይ እውን ካብኡ ዝኸፍአት ክትከውን ትኽእል እያ፣ ምናልባት ኣይተገልፀን እንትኸውን እምበረ። ስለዚ ከምኡ ኢሉ ክዛረበካ ከሎ ነቲ ሓውካ ሲ እንታይ ኢኻ ክትገብሮ ዘለኻ? ብሃምብልነስ፣ ብህዱእ መንፈስ ኢሉ፣ ብትምክሕቲ ዘይኮነ፣ ብህዱእ መንፈስ። በቃ ናይ ብሓቂ ማለትካ ኮይኑ ካብ ውሽጥኻ ማለት እዩ። ሃምብል ኮይንካ ንስኻ ኣነስ እንታይ ደለኒ? እግዚኣብሔር ረዲእኒ እየ እኮ ጠጠው ኢለ ዘለኹ፣ ጸጋ ኣምላኽ ደጊፍኒ እምበር ኣነስ እንታይ ደለኒ ክሳዕ ትብል ሲ ነቲ ሓውኻስ ልክዕ ኣብቲ ጫምኡ ትኣቱ። እዚ ነገር እዚ ሲ ኣባይ ኮይኑ እንተዝኸውን ሲ ከመይ ምኾነ ኢልካ ትሓስብ ስኻ፣ ንርእስኻ ትሓትት። የስ፣ ምክንያቱ እዚ ነገር እዚ ኣባይ ተትኸውን ሲ ንኻልእ ሓው ሲ ክድግፈኒ ሓቲስ እንታይ ተዝብለኒ ሲ ንውሽጠይ ምሰርሓኒ ኢልካ ትሓስብ። ስለዚ ነዚ ከምዚ ዓይነት ሰብ ብጣዕሚ ብጣዕሚ ጥንቃቐ ከድልየካ እዩ። ወይ ክትሰብሮ ኢኻ ወይ ክተቕንዖ ኢኻ፣ ወይ ናብ ቤት ኣምላኽ ክተምፅኦ ኢኻ ወይ ክተኸብልሎ ኢኻ። ስለዚ ሃዋርያ ጳውሎስ ኣብ መንጎ እዞም ሰባት እዚኦም ዝነበረ ፍልልይ ርኢ እዩ እምበኣር ከም ዝፅሕፍሎም ዘሎ። እዚ ትገብርዎ ዘለኹም መንገዲ፣ እዚ ኣካይዳኹም እንታይ ኣይኮንኒ? ዝረባሕ ኣይኮነን። ኣኸይድኒ ከምኡ። ሰብ ከምኡ ጌርካ ክትሕዞ ኣይትኽእልን ኢኻ። ኣይሁዳውነት ምስ መንፈሳውነት ኣይትጠማምሮን ኢኻ። ኣይሁዳውነት ካልእ እዩ፣ መንፈሳውነት ካልእ እዩ። ንሕና ድማ ዳግም ዝተወለድና ብመንፈስ ደኣ እምበር እቲ ናይ ትማሊ ዝነበረ ኣረጊት መንነትና ሒዝና ንኸይድ ሰባት ኣይኮናን። ስለዚ በቲ ናይ ኣረጊት መንነትና ተኮይኑ እሞ ክትሓሚ እዩ ዝቐርበካ። ሓንቲ ሓፍትኺ ዝኾነ ነገር ተነጊራትክስ ንሓንቲ ድውላ ኢልኪ ንዕበል በጃ ከደልየክ ኣለኹ ምፅእ ትብልያ። ሽዑ ቡን ጌርካ ዱዓባዕ ተብላ ማለት እዩ። እዚ እቲ ኣረጊት መንነትና እዩ። እቲ ናይ ብሓቂ መንነትና ግና ከምኡ ኢሉ ክነግረካ ከሎስ ናብ ሕልፍኛ ኢኻ ትኸይድ። ትፀውር። ምምላድ ማለት እንታይ ማለት ድዩ? ምምላድ ማለት እኮኒ ኣብ ቦታ ናይቲ ሰብ ኣቲኻ ሲ ቃንዙ ተሰሚዕካ፣ ሕማሙ ተሰሚዕካ፣ ሽግሩ ተረዲእካ ሲ ኣብ ቦትኡ ኣቲኻ ሲ ንኣምላኽ ሲ ምሕረት ክገብር፣ ክድግፎ፣ ከልዕሎ ምፅላይ ማለት እዩ። ካልእ ኣይኮነን እኮኒ። ስለዚ እንድሕር ከምኡ ዘይትገብር ኣለኻ ኮንካ ግና ነቲ ሓውቲ እንታይ ኢኻ ትገብሮ እንተ ኢልናስ ንሰብሮ ማለት እዩ። ኣምላኽ ተመስገነ ይኹን። እግዚኣብሔር ሰናይ፣ እግዚኣብሔር ሰናይ። እግዚኣብሔር ኣምላኽ ከዓ ግበሮ ዝብለካ ነገር ከየለማመደካ ግበሮ ኣይብልን። ከይፀሓፈልና ግበርዎ ዝብለና ቃል የለን፣ የለን። ቃል ኣምላኽ ተፃሒፉ እዩ። እንድሕር ዳ ናይ ብሓቂ ኣስተንቲንናን መርሚርናዮን እቲ ክንገብሮ ዘለና ኣቐዲሙ እግዚኣብሔር ነጊርና እዩ። ብነቢያቱ ነጊርና ኣሎ፣ ብሃዋርያቱ ነጊርና ኣሎ፣ ብጎይታ ከዓ ብዓብዩ ማለት እዩ ተነጊርና ኣሎ። ስለዚ ከመይ ጌርካ ኢኻ ሃንድል ክትገብሮ ዘለካ እዚ ኣብዚ ክንጥንቀቕ ይግባአና ማለት እዩ። ኣምላኽ ተመስገነ ይኹን። ኣብ ቁጥሪ 2ን 3ን ከዓ እንታይ ዝብል ቃል ኣሎና? ሓደ ገለ ዘይኮነ ገለ ከም ዝኾነ እንተመሰሎ ንርእሱ ይጥብር ኣሎ። እምበኣርከ ጾር ሓድሕድኩም ጽሩ፣ ከምኡ እውን ሕጊ ክርስቶስ ፈጽሙ ኢሉና። ኣብዚ ከዓ ዝገርም ቃል ኣሎ። ሓደ ገለ ዘይኮነስ ገለ ዝኾነ እንተመሰሎ ኢሉ። ምንም የብለይን ኣነ። ኣነ ኣለኒ እዚ ገይረዮ ዝብል ሰብ የለን ኣብ ማእከልና። ገለ ንኾነሉ ምኽንያት ዋላ ሓንቲ የብልናን። ጸብለል ንብለሉ ምኽንያት ዋላ ሓንቲ የብልናን። ደውፃእና ነገርስ የብልናን ዋላ ሓንቲ። ኣነ ካብ ኣሕዋተይ ትፈለየኒ ነገር ዋላ ሓንቲ የለን። ምናልባት ሕጂ ድኻመይ ከይረኣየ ይኽእል ይኾን። ኣብ ሓደ እዋን ግን ደኺመ ኣለኹ። ጻሕ ኢለ ወዲቐ ኣለኹ። ስለዚ ኣምላኽ ስለ ዘለዓለንስ ኣነስ ብገዛ ርእሰይ ዝምክሓሉ ነገርስ እንታይ እዩ? ዋላ ሓደ የለን፣ ክህሉ ይክእልኒ። ስለዚ ገለ ዘይኮነስ ገለ ከም ዝኾነ ዝመስሎ ይብል ኣሎ። ገለ ዘቋፅሮ ነገር፣ ገለ ኣነ በልፀሉ እየ ዝብል ነገር። መን ኣሎ ኣነ ይበልፀሉ እየ ዝብል ነገር? ኣብ ቅድሚ ኣምላኽ እንዶ ምጻእ። ብስከ እስከ ሲቲ ስካን እንታይ እያ ትገብር? ሲቲ ስካን ኣብኣ ምስ ኣተኻ ብዘላ ኩሉ ኣካላትካ እያ ትፍትሸካ፣ ምሽ? ዋላ ሓንቲ ዝሕባእ ነገር የለን ኣብኣ። እስከ ብናይ ክርስቶስ የሱስ ሲቲ ስካን ሕለፍ። ዋላ ሓንቲ የብልካን፣ ዋላ ሓደ የብልካን። ስለዚ ከም ዘለካ ኮይንካ እንድሕር ደኣ ቡስ ትገብር ኣለካ ኮንካ የብልካን። ቃል ኣምላኽ እዩ ከምኡ ዝብለና ዘሎ። ዝምካሕሲ ብእግዚኣብሔር ይመካሕ። ትምክሕቲ ኣነ እግዚኣብሔር እዩ። ካልእ ዝምካሐሉ ነገር የብለይን። እንታይ ኣለኒ? ዋላ ሓደ የለን። ስለዚ እንተ ኮይነ ነቲ ሓወይ እንተ ኣሪመ እንተ መሊሰን እዚ እውን ካብ ኣምላኽ እዩ። እንተ ጠቒመዮ እንተ ረዲአዮ ናብቲ ልክዕ ቦትኡ እንተ ምፅአ እዚ እውን ካብ ኣምላኽ እዩ። ምንም የብለይን ኣነ። ስለዚ ገለ ዘይኮነሲ ገለ ከም ዝኾነ እንተመሰሎ ንርእሱ ይጥብር ኣሎ። እምበኣርከ ጾር ሓድሕድኩም ጽሩ ኢሉና ኣምላኽ ተመስገነ ይኹን። ሕጂ ጾር ኣለና ንብል ኣለና። ብዙሕ ዓይነት ጾር ክህልወና ክእል እዩ። ንኣብነት ኣብዚ እኳ ከምኡ ከምቲ ምዕራባውያን ኣይኹን ኣብ ደገ ዘለዉ ኣሕዋትና ሲ ነዛ ድቃስ ነዛ ምብላዕ እዮም ግዜ ዘይብሎም። ሳንዱች ኣብ ደገ በሊዖም ዝኸዱ ይበሃል። ንሕና ሪኣና እዮም መቸም። እዚ ሕጂ ፍጹም ነቲ ህይወቶም ሲ ግዜ ክሳዕ ዝስእኑ ክኾኑ። ሕጂ እዚ ሰብ እዚ እንታይ የድልዮ? ሓገዝ የድልዮ። ካልኣይ ድማ ብገለ ዝጭነቕ ሰብ ክህልወና ክእል እዩ ማእኸልና። እቲ ዝደለዮን እቲ ዝሓሰቦን ምስላጥ ስለ ዝኣብየ እዚ በቃ ኣብ ገዝኡ ተዓፂስ ንበይኑ ዘስቆርቁር ክህልወና ክእል እዩ። መን እዩ እዚ ነገር እዚ ዝፈትሐለይ እንዳበለ ሲ ዝጭነቕ ክህሉ ክእል እዩ። ዘጨንቐና ብዙሕ እዩ፣ ዝተፈላለየ። በዓልቲ ቤትካ ስለ ዝሓደግካ ክትጭነቕ ትኽእል ኢኻ። በዓል ቤትካ ስለ ዝሓደግካ ክትጭነቕ ትኽእል ኢኻ። ደቅኻ እንታይ ከም ትገብሮም ክጨንቀካ ክእል እዩ። ብዙሕ ነገራት እዩ ዘሎ ንሰብሲ ልቡ ዘኽብዶስ ብዙሕ እዩ ዘሎ። እቲ ልዕሊ ኩሉ ንሰብ ዘኽብዶ ግን እንታይ እዩ ተልና? ሓጢኣት እዩ። ካብ ኩሉ ንላዕሊ ዘኽብደሉ ንሰብ ግን እንታይ እዩ? ሓጢኣት እዩ። ስለዚ በዚ ነገር እዚ ንዝተተሓዘ ሰብ ተረዲእኻዮ ብሓቂ ልቢ ኣምላኽ ኮንካ ኣለኻ። ልቢ ኣምላኽ ኮንካ ሲ ነቲ ሰብ ካብ ሽግሩ ተውፅኦ ስለ ዘለኻ እዚ ነገር እዚ ኸዓ ካብ መን እዩ ኮይኑ ተራእየልና? ካብ እግዚኣብሔር ኣምላኽ። ጸግኡ ዘይደጊፍካ፣ ምሕረቱ ዘይበዚሕልካ ምንም ክትገብር ኣይትኽእልን ኢኻ። ኣምላኽ ተመስገነ ይኹን። ከመይ ጌርካ ኢኻ እስከ ነዚኦም ሰባት እዚኦም ትድግፎም? ክትድግፎም ትኽእል ኢኻ። ብጸሎት ክትድግፎም ትኽእል ኢኻ። ኣብ ቤትካ ኮንካ ሲ ስለዞም ሰባት ተረዲእካ ኣብ ውሽጥኻ በቃ ማለትካ ኮይኑ ስለ ኣሕዋትካ ክትጽሊ በዚ መንገዲ ክትረድኦም ትኽእል ኢኻ። ጸሎት ጻድቕ ሲ ብግብራ ብዙሕ ተስልጥ እያ ኢልና። ኣብዚ ኮንካ ኣሜሪካ ንዘሎ ሓውኻ ሓገዝ ንዘሎ ዘሎ ሓውኻ ክትጽሊ ትኽእል ኢኻ። ባይዘወይ ሕጂ መንፈስ ቅዱስ ማለት እንታይ ማለት እዩ እንተ ደኣ ኢልና፣ መንፈስ ቅዱስ ማለት ሲ ክርስቶስ ኣብ ኩሉ ቦታ ማለት እዩ። ክርስቶስ ኣብ ኩሉ ቦታ ማለት እዩ። ምክንያቱ የሱስ ክርስቶስ ኣብዚ ምድሪ እዚ ክመላለስ ከሎ ድሩት እዩ ነይሩ፣ ምሽ? ኣነ እንተኸድኩ ይሕሸኩም ዝበለና ኸዓ ንሱ እዩ። ኣነ እንተኸድኩ ይሕሸኩም ዝበለና ኸዓ ብኸምኡ ምኽንያት እዩ። ምክንያቱ ኣብ ሓደ እዋን ብዙሕ ነገር ክትገብር ትኽእል ኢኻ። መንፈስ እግዚኣብሔር ደረት የብሉን፣ ባውንድሪስ የብሉን። በቃ ኣብዚ ኮንካ ኣብ ኤርትራ ዘሎ ሓውኻ ክትጽሊ ትኽእል ኢኻ። ኣብዚ ኮንካ ኣብ ኣሜሪካ ዘሎ ሓውኻ ክትጽሊ ኢኻ። ኣብዚ ኮንካ ኣብ whatever። ስለዚ ክትጽልየሉ ትኽእል ኢኻ። ነቲ ተጨኒቑ ዘሎ ዓቕሉ ጸቢቦ እንታይ እየ ዝገብሮ ዝብል ዘሎ ሓውኻ ሲ ኣብዚኣ ኮንካ ክትጽልየሉ ትኽእል ኢኻ። ስሊኡ ክትማልድ ትኽእል ኢኻ። ኣብ ቅድሚ ኣምላኽ ክትቀርብ ትኽእል ኢኻ። ንጴጥሮስ እንታይ እዮም ገይሮሞ? ጴጥሮስ ተኣቲሩ እንከሎ ምሽ ንጽባሒቱ ሲ ናብ ፍርዲ ክቐርብ ምሽ ያዕቆብ ተሰይፉ እዩ ሓቀይ? ንዕኡ ኸዓስ ናብኡ ከቕርቡ እዮም ኣብኡ ኣሲሮሞ ነይሮም። እቶም ኣሕዋት ኣብ ገዛ ተዓጽዮም ግና ስልኡ ክጽልዩ እንከለዉ፣ ስልኡ ከማልዱ ከለዉ ግን እግዚኣብሔር ኣምላኽ መልኣኹ ልኢኹ ሲ ካብቲ ማእሰርቲ እንታይ ገይርዎ? ኣውፂዎ። The same ከዓ ንሕና ዝጸልናዮ ጸሎት ነቲ ተኣሲሩ ዘሎ ሓውና፣ ነቲ ተጨኒቑ ዘሎ፣ ነቲ ዓቕሉ ጸቢብዎ ዘሎ ሓውና ሲ እግዚኣብሔር ኣምላኽ ካብኡ ከምጽኦ ይኽእል እዩ። ስለዚ ንጸሊ። ምክንያቱ ክትጽልየሉ ከለኻ ኣብ ውሽጥኻ እንድሕር ኣተሓሳሲብካ ገለ ሓደ ሓደ ግዜ ሲ ሓሳብ መጸካ እዩ። ዝኾነ ሰብ ኣብ ሓሳብካ መጸካ፣ ኣብ ሕልምኻ መጸካ ወይ ገለ ምሽ። ስለዚ ምናልባት ኣምላኽ ሲ ብዛዕባ እቲ ሰብ እዚ ክትጽሊ የተሓሳስበካ ከም ዘሎ ክርዳእካ ይኽእል እዩ። ስለዚ ክትጽልየሉ እዩ ዘለካ። ክትጽልየሉ ኣለካ። እግዚኣብሔር ተመስገነ ይኹን። ካልኣይ ድማኒ ካብ ምሕቋፍ ንላዕሊ ዝጽበቕ መጽንናዕ የለን። የለን። ምስቲ ከምኡ ኮይኑ ወዲቑ ዘሎ ሓውኻ ዝምድና ምግባር ሲ ካብኡ ንላዕሊ ምጽንናዕ የለን። ኣይትሓድጎን ኢኻ። ከምኡ ስለ ዝኾነ ሲ ፈንፊንካ ኣይትሕደቆን ኢኻ። ተሓቕፎ። ተሓቕፎ በቃ። ሓወይ ትብሎ፣ ኣጆኻ መንገዲ ኣሎ ትብሎ። ጻድቕ ሲ ሸውዓተ ግዜ ይወድቕ እሞ እግዚኣብሔር ይመስገን ወዲቑ ኣይተርፍን እዩ። ወዲቑ ዝተረፈ ኣምላኽ ስለ ደይብልና ማለት እዩ። እግዚኣብሔር ኣምላኽ ወዲቕካ ክትተርፍ እንታይ ይገብረካኒ? ኣይሓድገካኒ። ስለዚ እቲ ዝበለጸ ንሓደ ሰብ መጸናንዒ ኣጆኻ ክትብሎ ከለኻ፣ ኣለኹ ምሳኻ ክትብሎ ከለኻ፣ ዝዓበየ መጸናንዒ ዝምድና እዩ። ምስኡ ዝምድና ክትፈጥር ኣለካ። ምክንያቱ ሲ እዚ ደኣ እሞ ከምዚ እንዲ ኢልካ ደይኮንካ ኣይዞሌት ትገብሮ ሲ ምስኡ እንታይ ክትገብር ኣለካ? ዝምድና ክህልወካ ኣለዎ። እዚ ኸ ሓደ ካብቲ ሚንስ ንዕኡ ካብቲ ዘለዎ ነገር ዘውፅኦ ማለት እዩ። እቲ ሳልሳይ ድማኒ ምብርታዕ፣ ተበራትዖ፣ ተበራትዖ፣ ኣጆኻ ትብሎ። ብሓገዝ ምሽ ብማቴርያል ድሕር ኮይኑ ብማቴርያል ትሕግዞ። ማቴርያል ድኾም ገይርዎ ደቂስዎ ደሎ ትሕግዞ፣ ተተንስኦ ኸዓ። እንድሕር ዓቕምኻ ዝፈቅድ ኮይኑ ብማቴርያል ትሕግዞ፣ ተተባብዖ፣ ኣጆኻ ተስፋ ኣሎ ኢልካ በቃ ተስፍኡ ትመልሰሉ ማለት እዩ። ኣምላኽ ተመስገነ ይኹን። ልዕሊ ኩሉ ኸዓ ብቓል ኣምላኽ ተሃንጾ ማለት እዩ። ሲ ብቓል ኣምላኽ ተሃንጸ ምሽ ህዝበይ ሲ ሰኣን ፍላጥ ይጠፍእ ኣሎ ኢሉ። ፍልጠት እንድሕር ኣሎ ኮይኑ፣ ፍልጠት ቃል ኣምላኽ እንድሕር ኣለዎ ኮይኑ ብዝኾነ መንገዲ ክጭነቕ ኣይክእልን እዩ። ስለዚ ካብቲ ዝተጨነቆ፣ ካብቲ ዝኣተዎ ብቓል ኣምላኽ ጌርካ ኣጸናኒዕኻ ናብ ቦትኡ ክትመልሶ ትኽእል ኢኻ ማለት እዩ። ኣምላኽ ተመስገነ ይኹን። ኣብቲ ራብዓይ ከዓ እንድሕር ርኢናዮ፣ ራብዓይን ሓምሻይን፣ ነፍሲ ወከፍ ጸጾሩ ክጸውር እዩ እሞ ነፍሲ ወከፍ ነታ ግብሪ ርእሱ ይመርምር፣ ሽዑ ብናይ ካልእ ዘይኮነስ በታ ናይ ርእሱ ጥራይ ትምክሕቲ ክረክብ ኢሉ። ጾር ኣለና ኩላትና። መጀመርያ እንታይ ኢልና? ጾር ይጹር ኢሉ። እታ ዝዓበየት ጾር ከዓ እንታይ ኢልና? ዓንተ ወይ ፍቕሪ ኢልና። እንታይ ይጺርና ንዓና ጎይታ? ፍቕሪ። ምሽ ኣቱም ኩልኹም ጽዕሩ ጾር ዝኸበደኩም ናባይ ንዑ ኢልና። ኣነ ኸ እንታይ ክገብረኩም ኢሉ? ከዕርፈኩም ኢሉ። ኣምላኽ ተመስገን ይኹን። ስለዚ ጾርና እንታይ እዩ ንዓና? ሕጂ ኣነ ቅድም ጾረይ ክጾር ዘለኒ ንሓወይ ጾረይ ክጾር እንድሕር ኮይነ ርእሰይ ደደልደልኩ ሲ ንሓወይ ከደልድሎስ ኣይክእልን እየ። ስለዚ መጀመርያ ጾርካ ክትጸውር ይግባኣካ ማለት እዩ። ኣጽኒዕኻ መኸተኻ ክተጽንዕ ይግባኣካ። ከምኡ እንተ ደኣ ኮንካ ኸዓ ንሓውኻ ክትድግፎ ወይ ከትረዶ ሽግር ዝበሃል የብልካን። ኣምላኽ ተመስገን ይኹን። ኣብ ቀዳማይ ቆሮንጦስ 15:10 እንታይ ዝብል ቃል ኣለና? ኣምላኽ ይመስገን። ቀዳማይ ቆሮንጦስ 15:10። እቲ ዘለኹዎ ግና ኢሉ፣ ብጸጋ ኣምላኽ እየ ዘለኹ፣ ካባኻትኩም ዝበዝሕ ደኣ ጻዕርኩ እምበር፣ እቲ ንኣይ እተዋህበ ጸግኡስ ከንቱ ኣይኮነን። እቲ ምሳይ ዘሎ ጸጋ ኣምላኽ ደኣ እዩ እምበር፣ ኣነ ኣይኮንኩን ኢሉና። ኣምላኽ ተመስገን ይኹን። ኣነ ኣይኮንኩን እዩ። ስለዚ እግዚኣብሔር ኣምላኽ ተመስገን ይኹን። ምሽ ንሕና ሲ ከምኡ ኣይሓደገናን እግዚኣብሔር። ከምኡ ዝግበርዎ ኣይበለናን። እንታይ ደኣ? ብጸጋ ደጊፉ ደው ከም ንብል ረዲኡና ማለት እዩ። ኣምላኽ ተመስገን ይኹን። ስለዚ ሰብ ብገዛ ርእሱ እንታይ ክኸውን ኣለዎ? መጀመርያ ደው ክብል ኣለዎ። ሽዑ ንኻልእ ክረድእ ይኽእል ማለት እዩ። ኣምላኽ ተመስገን ይኹን። ምኽንያቱ ርእሲኻ ደይሰረርካስ ንኻልእ ክተስርር ኣይትኽእልና። ርእሲኻ ደይደልደልካሲ ንኻልእ ክተደልድል ኣይትኽእልን ኢኻ። ኣምላኽ ይመስገን። ኣብ ካልኣይ ቆሮንጦስ ከዓ ከምኡ ዝብል ቃል ኣለና። ኣብ ካልኣይ ቆሮንጦስ 17፣ እንታይ ዝብል? ኣምላኽ ይመስገን። ነፍሲ ወከፍ ጸጾሩ ክጸውር እዩ እሞ ኢሉ። ኣብዛ ኣርባዕተን ሓሙሽተን እየ መብ ዘለኹ። ነፍሲ ወከፍ ነታ ግብሪ ርእሱ ይመርምር። ሽዑ ብናይ ካልእ ዘይኮነስ በታ ናይ ርእሱ ጥራይ ትምክሕቲ ክረክብ እዩ። ስለዚ እንታይ እየ ዝብል ዘለኹ? ኣምላኽ ይመስገን። ምንም ትምክሕቲ የብልካን። ቃል ኣምላኽ እንታይ ይብለና ኣሎ? ክትናኣድ ተደኣ ኾንካሲ እግዚኣብሔር እዩ ዝንእደካ። ባዕልኻ ኣይትናኣድን ኢኻ። ኣነ ከምዚ እየ ክትብል ኣይትኽእልን ኢኻ። እቲ ንኡድ መን እዩ ተራእየልናስ ብእግዚኣብሔር ተናኢዱ ዝወፀ እዩ። ቃል ኣምላኽ ከምኡ እዩ ዝብለና ዘሎ። እቲ እግዚኣብሔር ዝንእዶ እዩ እምበር እቲ ንርእሱ ዝንእድ ኣይኮነን ተፈቲኑ ዝወፅእ እዩ። ስለዚ እቲ ዝምካሕ ብእግዚኣብሔር ዳ ይመካሕ ኢሉ። ኣምላኽ ይመስገን። ኣምላኽ ይመስገን። ትሕት ኢልና እንተራእሪናያ ኣብ ሻምናይ ምዕራፍ፣ ወንጌል ዮሃንስ ምዕራፍ 8 ሲ ናይታ ኣብ ዝሙት ተረኽበት ሰበይቲ ዛንታ ኣሎና። ሕጂ ኩሉ ሰብ እንታይ ገይሩ ነታ ኣብ ዝሙት ተረኽበት ሰበይቲ? በቃ እዚኣ ሲ ሬድ ሃንድድ ረኺብና ኢና፣ ሕጂ ምንም ክተምልጠሉ ትኽእል ነገር የለን ኢሎም እንታይ ገይሮማ? ሒዞማ ኣብ ቅድሚ ጎይታ እዮም ቀሪቦም። ሕጂ ነፍሲ ወከፍ እቲ እምኒ ዝጨበጠ ኣብ ቅድሚ ጎይታ ምስ ቀረቡ ግና ኩላ እምኒ እያ ደርብያ፣ ምሽ? ምኽንያቱ ምስ ረኣዮም ሲ ኣብ ቅድሚ እቲ ኩሉ ዝኽእል ምስ ቀረብካ ምንም ትምክሓሉ ነገር የብልካን። ምንም፣ ምንም። ሽዑ ኩላቶም እንታይ ገይሮም? እምኖም ደርብዮም እዮም ከይዶም። ሓሳቦም ግን ንዓ እንታይ እዮም? በቃ እሱ ክድግፈና እዮም፣ ኣብ ቅድሚኡ ክንጭፍጭፋ እዮም ኢሎም መፂኦም። እዚኣስ ሕጊ ሙሴ እያ እስከ ኢሎም ክፍትኑ እዮም መፂኦም። እዚኣስ ሕጊ ሙሴ እያ፣ ስለዚ በዛ ሕጊ ሙሴ እዚኣስ ነዚኣ እንድሕር ተፃረርዋስ ናይ ብሓቂ ወዲ ኣምላኽ ኣይኮነን ኢሎም። እዚ ካብ ኣምላኽ ኣይኮነን ኢሎም፣ ምሽ? ኣምፃ ኣቢሉ ኣብ መሬት ክፅሕፍ ከሎ ኣብ ልቦም ይፅሕፍ ነይሩ፣ ምሽ? እስከ ካባኻትኩም ሓጢኣት ዘይብሉ ሲ ቅድም እምኒ ደርብየላ ኢሎም። እስካን እንዲ ገይሮም፣ ከመይ ገይሮሞ? ኣብሉ ክብልሉ ዘይክእሉ ሓጢኣት ኣለዎም። ምንም። ስለዚ ኩላ ኸ እምና ደርብያ ከይዳ ማለት እዩ። ስለዚ እግዚኣብሔር ኣምላኽ ተመስገን ይኹን። ኢየሱስ ክርስቶስ ነታ ሰበይቲ ክብላ ከሎ እንታይ ኢልዋ? ኣበይ ደኣ ኣለዉ እትዮም ከሰስትኺ ኢልዋ። ጎይታየ ሓደ እኳ ኢላቶ። ሓደ እኳ ተመኪሑ ብቅድሜኻ ዝቐርብ ሲ የለን ኢላቶ። በሊ ኣነ እውን ኣይፈርደክን እየ፣ ደጊምኪ ኣይትበድሊ ኢልዋ ማለት እዩ። ኣምላኽ ተመስገን ይኹን። ስለዚ ኣብ ቅድሚ ኣምላኽ እንተ ደኣ ቀሪብና ብምንም መንገዲ ንምክሓሉ ነገር የብልናን። ስለዚ ነቲ ወዲቑ ዝመስለካ ዘሎ ሓውኻ፣ ነቲ ሕጂ ብዝኾነ ምኽንያት ደኺሙ ዘሎ ሓውካ ኣብ ልዕሊ ቡስት ክትገብር ኣይትኽእልን ኢኻ። ክትምካሕ ኣይትኽእል፣ ክትዕበይ ኣይትኽእል፣ ምንም ነገር ክትገብር ኣይትኽእል ኢኻ። ምኽንያቱ ክትመልሶ ኢልካስ ንርእሲኻ ኣብ ሓጢኣት ከይትወድቕ ተጠንቀቕ። ንርእሲኻ ኣብ ሓጢኣት ክትወድቕ ትኽእል ኢኻ። ምኽንያቱ ነቲ ሓውኻ ትፈርደሉ ዘለኻ ዓይነት ፍርዲ ንዓኻ እንታይ ከእትወካ እዩ? ኣብ ሓጢኣት ከእትወካ እዩ፣ ከውድቐካ እዩ። ስለዚ ኣዚኻ ክንጥንቀቕ ይግባእካ እዩ ማለት እዩ። ኣዚኻ ክትድንግጸሉ ይግባእካ እዩ። እቲ ኣብ ሉቃስ ምዕራፍ 15 ዘሎ ውሉድ ሲ፣ እቲ ጥፉእ ውሉድ ማለት እዩ። ጠፊኡ እዩ ምሽ? ካብ ኣቦኡ እቲ ዘድልዮ ነገር ሒዙ ይኸይዱ። በቃ ድሕሪ ሕጂ ኣቦይ ኮንካ ንበዓል እዩ፣ ብውሳኔ እዩ። እግዚኣብሔር ኣምላኽ ግና ናይ እንደገና ኣምላኽ ስለ ዝኾነ ልቡ ከፊቱ ሲ ወዱ ክመጽእ ከሎ ክሪኦ ከሎስ ወደይ መጺእ ኢልዎ። እቲ ከምኡ ጌርካ ትኹንኖ ዘለኻ ሓውኻ እግዚኣብሔር ኣምላኽ ከምኡ ጌሩ ዝቕበሎ፣ ዝጽበዮ። ኣብ ቅድሚ ኣምላኽ ሲ እንታይ እዩ እሱ? ከም ብሌን ዓይኑ እዩ ዝሪኦ። ንዕኡ ክብል፣ ንዕኡ ነቲ ሓደ ሰብ ክብል ጎይታ ምወረደ። ነቲ ሓደ ሰብ ክብል ከማን ዋጋ ምኸፈለ። ስለዚ እቲ ስኻ ከምኡ ትብሎ ዘለኻ ሓውኻ ጎይታ የሱስ ክርስቶስ ደሙ ዝኸፈለሉ እዩ። ስለዚ በቲ ደሙ ዝኸፈለሉ ወዱ ብኡ ኣይትፃወት። ዝገደደ ፍርዲ ከይተምፅእ። ከምኡ እዩ። ምኽንያቱ ብዙሕ ነገር ኢኻ ትርኢ። እዚኣ እኮ ኢልካ ኣፍካ ትጠውየላ ገለ። ገሊኦም ምስ ወረገ ብጣዕሚ ዝገረመኒ ሲ ከይተዓረኺ ከይትመፅኒ። ዋ፣ ከይተዓረኺ ከይትመፅኒ። ከይተመለስኪ ሲ ከይትመፅኒ። ቧ። ሼም። ኣብ ክንዲ ተሓቕፎ ሲ መሊስካ ተድምዮ ማለት እዩ። ትሰብሮ። ሕጂ ብዙሕ ሰብ እዩ ቤተ ኣምላኽ ደይመፅእ እንታይ ኮይኑ እዩ? ዝተሰብረ ስለ ዝበዝሐ። መስበርቲ ስለ ዝበዝሖ ሲ ምስባር ምስባር ኣብ ገዛ ከይነ ደይስበር በቃ። መፂኡስ ቅንዕ ኢሉ ክርኢ ዘይክእል። ደኒኑ ይወፅእ ካብታ ቤተ ክርስቲያን። እንታይ ስለ ዝኾነ? በቃ ፈልጦ እዩ እሱ ኣብ ውሽጡ ዘሎ ዝሓቕዮ ነገር ፈልጦ እዩ። ስለዚ ኣብ ክንዲ ኣብ ኣሕዋቱ መፂኡ ዝማሙቕ ሲ ካብ ማእኸል ኣሕዋቱ ይጠፍእ ማለት እዩ። ሰይጣን ድማ ሓንቲ ትሪክ ኣላቶ። ዝዓበየ ትሪክ እንታይ እያ መሲልኩም? ብሓንሳብ ከለኻ ሓንቲ ክገብረካ ኣይክእልን እዩ። ብሓንሳብ ከለና ሓንቲ ክገብረና ኣይክእልን እዩ። በይንኻ ፍልይ ተኢልካ ግን ኣብኡ ኢሉ ይፃወተልካ። እንተ ሪኢኹሞም ዝበዝሐ ሰብ ኣብ ዲፕሬሽን ዝኣቱ በይኑ ምስ ኮነ እዩ። ሽዑ ሰይጣን ፅቡቅ ገይሩ ይፃወተሉ። ስለዚ ንኸምኡ ከይቃልዕ ነዚ ሓውና ሲ ወይ ነዚ ሓፍትና ኣፀቢቕና ክንድንግፅ ይግባአና። ስለዚ ብንስኻ ተዛረብካዮ ወይ ብኣፍካ ብዘውፃእካዮ ቃል ሓውኻ ተተሰይሩ ዝገደደ ፍርዲ ኣባኻ ኣለካ። ስለዚ ብጣዕሚ እንታይ ከም ንዛረብ ክንፈልጥ ይግባአና እዩ። ከመይ ጌርና ነቲ ሓውና ትሪት ክንገብሮ ከም ዘለና ክንጥንቀቕ ይግባአና እዩ። ምሽ ኣብ ርእስኹም ተትፈርዱሲ ኢሉ ኣይምተኾነንኩም ኢልና ምሽ። ስለዚ ኣብ ርእስና እንተ ደኣ ፈሪድና እንታይ ንኾንና? ኣይንኹነንን ኢና። ስለዚ ኣነ ንገዛ ርእሰይሲ ምንም የብለይን። ጸጋ ኣምላኽ እዩ ደው ኣቢልኒ ዘሎ። ምሕረት ኣምላኽ ስለ ዝበዝሓለየ ደው ኢለ ዘለኹ። ክብሪ ንኣምላኽ ይኹን። ኣምላኽ ይመስገን። ኣብ ቁጥሪ 7 እንታይ ዝብል ቃል ኣሎና? ሰብ ነቲ ዝዘርኦ ንዕኡ ከም ዝዓጽዶ ዶ እዩ እሞ ኣይትጠበር ኢሉ። ኣምላኽ ኣይዕሾን ኢሉ። ዝገርመኩም ሲ ዝሓለፈ ግዜ ኣብ ሆምሴል ክንዘራረብ ከለና ሲ ሓንቲ ትገርም ቃል መፅያ። ዘርኢ ትብል። ዘርእስ ኣይሕሱን እዩ ብሩኻት። ዘርኢ ኣይሕሱን እዩ። It has a tendency of multiplication. ማልቲፕላይ ዝገብር። ዘርኢ ማልቲፕላይ ዝገብር። ሓንቲ ስርናይ ምስ ዘራእኻያ ሲ እታ ስርናይ ጥራሕ ኣይኮነትን ትወፅእ። ከማ 100 ስርናይ ሒዛ እያ ትመፅእ። እዚ ምፍራይ ንብሎ ዘለና ወይ ምብዛሕ ንብሎ ዘለና ነቲ ኔጋቲቭን ነቲ ፖዚቲቭን ንኽልቲኡ ብማዕረ እዩ። ካብ ኣፍካ ጥልመት ጥራሕ ተውፅእ እንተ ደኣ ኮንካ ጥልመት እዩ ዝስዕበካ። ኣብዚኣ ፅብቕቲ ኤግዛምፕልስ ኣላትና ኣብ መፅሓፍ ዳንኤል ምዕራፍ 6 ሲ ኣብዚ ኣብ ዘመነ ዳርዮስ ማለት እዩ። እቶም ንዳንኤል ዝኸሰስዎ ዳንኤል ሲ ኣብ ቅድሚ እግዚኣብሔር መንገዱ ፅቡቕ ስለ ዝኾነ ብጀካ ኣምላኹ ንኻልእ ከም ዘይሰግድ ስለ ዝኣወጀ ዋላ እውን ብማሕተም ዝተሓትመ ደብዳቤ እንተመፀ ነቲ ምስ ኣምላኽ ዘለዎ ልቢ ወይ ነቲ ንኣምላኽ ዘለዎ ፍቕሪ ክልውጡ ኣይከኣለን። ስለዚ ብኩሉ እንዲበሊፅዎም ነቲኦም ምስኡ ዝነበሩ ነቶም 120 ሽማምንቲ ንኩላቶም ብኩሉ ጥበብ ይበሊፆም። ሽዑ እንታይ እዮም ገይሮሞ? መኺሮም። መኺሮም። እንታይ ኢሎም መኺሮም መሲልኩም? ነዚ ሰብ እዚ ብጀካ እዛ ብኣምላኹ ብኻልእ ኣይንረኽቦና ኢሎም። ስለዚ ነዚ ነውድቆ ኢሎም ዘትዮም። ዘትዮም ብዙሕ ተማኺሮም። ሽዑ ከምታ ዝበልዋ ኸዓ እታ ማሕተም ብማሕተም እንታይ ገይሮማ? ሓቲሞማ። ስለዚ ዝኾነ ይኹን ሰብ ብጀካ ንኣምላኹ፣ ብጀካ ንዳርዮስ ወይ ከዓ ነቲ ንጉስ ብጀኩ ንኻልእ ክሰግድ ተረኽበሲ ኣብ ጉድጓድ ኣናብስ እንታይ ይኾን ኢሎ? ክድርበ እዩ ዝብል። በቃ እዚ ብሕጊ ሜዶን ፋርስ እንታይ ዝኾነ? ዝጸደቐ እዩ። ሽዑ ከምኣ ገይሮሞ። ከምታ ልማዱ ኸዓ ክሰግድ ከሎ ረኺቦሞ። ሕጊ ኣይልወጥን እዩ። ዋላ እቲ ንጉስ ኣይፍቶ፣ እቲ ሕጊ ኣይልወጥን እዩ። ኣምፅእ ኣቢሎም ናብቲ ጉድጓድ ኣናብስ ደርቤሞ። ሕጂ ኣብቲ ጉድጓድ ኣናብስ እንታይ እዩ እንተ ደኣ ኺልና፣ ጉድጓድ ኣናብሲ ምስ ተደርበየስ እቶም ኣናብሲ ባህርያቶም ቀይሮም። ባህርዮም ተለዊጡ። ተለዊጡ በቃ። ተናኸስቲ ዝነበሩ ሲ ሓቆፍቲ ኮይኖም። ኣንበሳ ሲ ከመይ ኢሉ ሰላልዕ ንሪኤና ምሽ? ግን ከምኡ ምዃን ገዲፎም ሲ ባህርያቶም ተቐይሩ። ስለምንታይ ተራእየልና? ዳንኤል እግዚኣብሔር ምስኡ ስለ ዝነበረ። እቲ ዝገብሮ ዝነበረ ኩሉ ሲ ሃቐንኡ ካብ ጽቡቕ ስለ ዝነበረ። ስለዚ እንታይ ኢልዎ? ናብቲ ጉድጓድ ምስ ቀረበ ንዳንኤል እናሕነቕነቐ ኢሉ። ምሽ ኣብኡ ሓዲሩ ሽዑ ንጽባሒቱ መጺዎ ማለት እዩ። እቲ ንጉስ ሲ ዳንኤል ክመውት ሲ ፍቓደኛ ኣይነበረን። ሽዑ መጺ ኢሉ፣ "ኣታ ዳንኤል" ኢሉ እናሕነቕነቐ ጸውዖ ኢሉ። እቲ ንጉስ ከኣ፣ "ኣታ ዳንኤል ባርያ ህያው ኣምላኽ፣ እቲ ኩሉ ግዜ እተገልግሎ ኣምላኽ ሲ ካብ ኣናብስ ከናግፈካ ዶ ከኣለ?" ኢሉ ንዳንኤል ተዛረቦ። ሽዑ ዳንኤል ንንጉስ፣ "እዎ ንጉስ፣ ንዘለኣለም ህያው ኩን። ኣነ ምሳኻ እንታይ ኣለኒ? ምሳኻ እኮ ጽልኢ የብለይን። ምሳኻ ዝደፋፍ እኮ ነገር የብለይን። ብኣምላኸይ ስለ ዝመጻኻኒ እምበር ምሳኻ ምንም የብለይን" ኢልዎ። ሽዑ እንታይ ኢልዎ መሲልካ? "እዎ ንጉስ፣ ኣብ ቅድሚኡ ንጹህ ኮይነ ተረኺበ እየ። ኣብ ቅድሚኻ ኸኣ ኣይበደልኩን እሞ ኣምላኸይ መልኣኹ ልኢኹ ኣፍ ኣናብስ ዓጸወ፣ ከቶ እውን ኣይጎደንን" ኢሉ መለሰሉ ኢሉ። ስለዚ ከምኣ ምስ ኮነ እንታይ ገይሮ? "ቶሎ በሉ ኣውፅኦ፣ ካበይ እዩ? ካብቲ ጉድጓድ ኣውፅኦ" ኢሎ። እቶም ንዕኡ ዝኸሰስዎ ግና እንታይ ገይሮም? ብኣንጻሩ ናብቲ ጉድጓድ ክድርበዩ ኣይዙ። ሕጂ ክድርበዩ ከለዉ ንሳቶም ጥራሕ ኣይኮኑን ተደርብዮም። ተረዲኹም ደሎ? እቲ ዝገበርዎ ሓሳብ ካልኩሌት ዝገበርዎ ኣብ ውሽጦም መዓት ውዲት ዝገበርሉ ንዓኣቶም ጥራሕ ኢለኮሞም ንብዘሎ ስድሮኦም። ስለዚ እንታይ እዩ ዝኸውን እንተደኣ ኢልና ዘርኢ ይበዝሕ እዩ። ዘርኢ ይበዝሕ እዩ። ስለዚ ኣብ ቅድሚ ሓውካ፣ ኣብ ልዕሊ ሓውካ ትዛረቦ ዘረባ ይበዝሕ እዩ። ክንጥንቀቕ ኣለና። ስለዚ ሲ ኣራንሺ ዘሪእኻ ሲ ዱባ ክትጽበ የብልካን። ከምኡ ኣሎ ድዩ? ኣራንሺ ተዘሪእካስ ኣራንሺ እዩ ዝመጸካ። ክልተ ቻይናውያን ሲ ቆልዓ ጽበዩ ነይሮም። ሕጂ እቲ ቆልዓ ምስ ተወልደ ትቡኡ ምስ ረኣዮ እንታይ ከም ዝብል ጨኒቕዎ ማለት እዩ። ሕጂ ቀደም ኣስማት ናይ ቻይናውያን ሲ ብኸመይ እዩ ዝወፅእ ኢልናስ ንዛረብ ነርና ንኣሽቱ ከለና። ብታኒካ እዩ ዝወፅእ ንብል ነርና። ታኒካ ድርቢ እሞ ከምታ ናይታ ድምፂ ናይታ ታኒካ ከማይ እዮም ዝወፅሉ ነቲ ሰብ ኢልና ሲ። ምክንያቱ መብዛሕትኡ ቺን ከምኡታት እዩ እቲ ሽሞም። ሕጂ እዚ ሰብኣይ ግን እንታይ ከም ዝድርቢ ጠፊእዎ ማለት እዩ። ሽዑ እንታይ ኢሉ ውፅኢሉ መስለኩም ሽሙ? ሳምቲንግ ሮንግ ኢሉ ውፅኢሉ። ገለ ደኣ ኮይኑ ኣሎ እምበር ንስኻስ ከመይ ጌርካ ናተይ ክትኮን ትኽእል እዩ እቲ መልእኽቱ ማለት እዩ። ስለዚ ዘርኢ ኣይሕሱን እዩ። ጎይታ የሱስ ክርስቶስ ዋላ ኢሉ ኣሎ፣ እቲ ክርዳድን እቲ ጥዑይ ስርናይን ሲ ክሳዕ ዝዓቢ ሕደግዎ ኢሎም። ምክንያቱ ክበቁል ከሎ ክልቲኡ እንታይ እዩ? ሓደ ዓይነት ሸይፕ እዩ ዘለዎ። ሓደ ዓይነት እዩ፣ ክፈላለ ኣይክእልን እዩ። ምስ ዓበየ ግና ፍሪ የውፅእ ማለት እዩ ክልቲኡ። እቲ ናይ ብሓቂ ፍረ ወሲድካ እቲ ክርዳድ ግና ናብ ሓዊ ድርበይ ማለት እዩ። ስለዚ ዘርኢ ፈጺሙ ኣይሕሱን እዩ። ዘርኢ ፍጹም ክሕሱ ኣይክእልን እዩ። ስለዚ እንታይ ንዘርእ ክንጥንቀቕ ኣለና ፕሊዝ። ምክንያቱ ሓደ ሓደ ግዜ ሲ ትማሊ ዝዘራእኻዮ ትርስዖ እሞኒ ሎሚ ትነብሮ። ትማሊ ዘሪእኻ እንዲኻ፣ ናይ ዘርኢ ጉዳይ ከዓ ግዜ ይሓትት እዩ ምሽ? ስለዚ እንታይ ዘሪእኻ ጽባሕ ትማሊ ኣይትዝክሮን ኢኻ፣ ሎሚ ግና በቂሉ የሸግረካ። ስለዚ ሎሚ ዝዘራእካያ ጽባሕ ግድን ምብቋል ኣይተርፋን እዩ፣ ግድን ከዓ ክትዕንቅፈካ እያ ማለት እዩ። ስለዚ ኣብ ልዕሊ እቲ ዝደኺሙ ትብሎ ዘለኻ ሓውኻ ዝኾነ ዓይነት ዘረባ ክትዛረብ ኣይግባእካን እዩ። እንተ ክኢልካ ስቕ በል፣ ስቕ በል። በቃ ደይትኽእሎ ተኾንካ ምቅናዕ ስቕ ትብል እምበር መንፈሳዊ ኣይኮነን ስቕ ምባል። እስኻ በቲ እናወደቐ ኢድካ ጣሚርካ ስቕ ተኢልካ እዚ መንፈሳውነት ኣይኮነን። እዚ መንፈሳውነት ኣይኮነን። ጾር ሓድሕድና ክንጸውር ቃል እግዚኣብሔር እዩ። ምክንያቱ እቲ ወዲቑ ዘሎ ሲ እንታይ ካብ ሓደስ ክልተ ምዃን ይበልጽ ኢሉ ምሽ? እንተ ሓደ ተወደቐስ እንተ ሓደ የተንስኦ ኢሉ። ስለዚ እቲ ናይ ምትንሳእ ኣሳይመንትኻ እንታይ ትገብሮ ኣለኻ? ትገድፎ ኣለኻ ማለት እዩ። ስለዚ ስቕ ምባል ቅኑዕ ኣይኮነን። እንድሕር ዳ ክትዕርዮ ዘይትኽእል ግና ስቕ ዝሓሸ እዩ። ስቕ ዝሓሸ እዩ። ወይ ካባኻ ልዕል ዝበል ምሽ ኣሎ? እዚስ ክዕርዮ ክእል ኢልካ ተሓሰብካዮ ሰብ ንዑ ኣሳይን ትገብሮ እምበር ክትሰብሮ ኣይግባኣካን። እግዚኣብሔር ይመስገን። እቲ ንስግኡ ኢሉ ዝዘርእ ካብቲ ስጋ ጥፍኣት ክዓጽድ እዩ። እቲ ንመንፈስ ኢሉ ዝዘርእ ግና ካብቲ መንፈስ ናይ ዘለኣለም ህይወት ክዓጽድ እዩ። ስለዚ ውጽኢት ናይ ስጋውነትን ናይ መንፈሳዊነትን ኣብዚ ነግረና ኣሎ። ንስጋኻ ኢልካ እንተዘሪእኻ መጨረሽኡ እንታይ ኢኻ? ጥፍኣት ኢኻ ትዓጽድ ግድን። ትገብሮ ዘበለ ኩሉ you are very responsible ማለት እዩ። ትገብሮ ዘበለ ብምሉእ እንታይ እዩ? ንስኻ ተሓታት ኢኻ ጽባሕ ንግሆ። ንስጋኻ ኢልካ ተዘሪእኻ ጥፍኣት ትዓጽድ ኢኻ። ናይ ብሓቂ ንመንፈስ መንፈሳውነት ትዘርእ ተለኻ ኸዓ ናይ ዘለኣለም ህይወት ክትረክብ ኢኻ። እዚ ኣምላኽ ኣይጥበርን እዩ። ሌላን ጉሌላን ኣይገብርን እዩ። ኣብኡ በጺሑ ፍርዱ ኣይቅየርን እዩ። ስለዚ እቲ ትዘርኦ ዘለኻ ብጣዕሚ ከጠንቅቐና እዩ ማለት እዩ። ኣምላኽ ይመስገን። እንተ ዘይጸላእናስ ብግዚኡ ክንዓጽድ ኢና እሞ ንሰናይ ግብሪ ኣይንሰልኪ። ስለዚ ንኹሉ ሰብ ሰናይ ምዃን። ሕጂ ሰናይ ምዃንሲ እቲ ዝቐለለን እቲ ዝኸበደን እዩ። እቲ ዝቐለለ ብሓቂ ሃምብል ልቢ እንተ ደኣ ኣለካ ኮይኑ ናይ እግዚኣብሔር ልቢ ንዘለዎ ሰብ ሰናይ ምዃን ቀሊል እዩ። ካልእ ኣጀንዳ ንዘለዎ ግን ሰናይ ክኾን ኣይክእልን እዩ። ምክንያቱ ሓደ መዓልቲ ብገለ ምክንያት እንድሕር ደኣ እቲ ናቱ ኢንተረስት ተተንኪፋ ምስኡ ጠጠው ክብል ኣይክእልን እዩ። ስለዚ ኣምላኽ ይመስገን ከመይ ጌርና ክነቃንዕ ከም ዘለና ክንጥንቀቕ ይግባኣና እዩ። ኣምላኽ ተመስገነ ይኹን። ነንሕድሕድና ከመይ ጌርና ክንተሃናነጽ ከም ዘለና ክንጥንቀቕ ይግባኣና እዩ። ነቲ ኣብ ጥቓኻ ዘሎ ሓውኻ ክትሪኦ ይግባኣካ እዩ። በየናይ ኩነታት ይሓልፍ ኣሎ? ምሽ ኣቴንሽን ክትህብ ይግባኣካ እዩ። ዛስዋይ እኮ ከም ማሕበር ንምንታይ ኢኻ ናብ ቤት ኣምላኽ ትመጽእ እንተ ደኣ ኢልናሲ፣ ቤት ኣምላኽሲ ቤት ሓጎስ ኢልና ኣሎ፣ ቤት ጸሎት ኢልና ኣሎ። ኣብ ቤት ኣምላኽ ኣብ ካልእ ቦታ ክትረኽቦ ደይትኽእል ሰላም ስለ ትረክብ ኢኻ ናብ ቤት ኣምላኽ ትመጽእ። ኣብ ካልእ ቦታ ክትረኽቦ ደይትኽእል ምጽንናዕ፣ ብኣምላኽ ክትጸናናዕ ኢልካ፣ ብኣሕዋትካ ክትጸናናዕ ኢልካ ናብ ቤት ኣምላኽ ትመጽእ። ናብ ቤት ኣምላኽ መጺኻ ኣብ ክንዲ ትጸናናዕ ተሴርካ ተኸይድካ ግና እንታይ እዩ ትርጉሙ? ስለዚ ብሓቂ ከምቲ ቃኤልሲ ንኣቤል እንታይ ኢልዎ? እግዚኣብሔር ክሓቶ እንከሎ ኣነ ዶ ሓላዊ ሓወይ ኢልዎ። ንሕና ግን ከምኡ ይኮነን። ንሓወይ ሓላዊ እዩ፣ ንሓወይ ደጋፊ እዩ፣ እንተወደቐ ዘተንስኦ፣ እንተደኸመ ዘበርትዖ፣ ብገለ ምኽንያት እንተሰኣነ ዝድግፎ። ከምኡ እየ ኣነ ክኸውን ዝግባእኒ። ምክንያቱ ኣብ ቤት ኣምላኽ ሲ ንሱ እዩ። እንታይ ረብሓ ኣሎ ካልእ? በቃ ኣብ ቤት ኣምላኽ መፂኻ ኮኒ መንፈስካ ይፀናናዕ፣ ውሽጥኻ ይመልእ፣ ሰላምካ ትረክብ፣ ምሕረት ትረክብ። ብዙሕ ነገር እዩ ዘሎ ኣብ ቤት ኣምላኽ። ኣብ ካልእ ክትረኽቦ ደይትኽእል ኣብ ቤት ኣምላኽ መፂኻ ትረኽቦ ብዙሕ እዩ። ስለዚ ብልክዕ እቲ መንፈሳውነት ልክዕ ዝኾነ ሚኒንግ ክለብስ ክኽእል ኣለዎ። እንተዘይኮይኑ እንታይ ትርጉም ኣለዎ? ወላ ሓንቲ ትርጉም የብሉን። ኣምላኽ ይመስገን። እምበኣር ከም መደምደምታ ከም ኣማንቲ እንታይ እዩ ዝብለሉ ሕጂ ሃዋርያ ጳውሎስ? ብመንፈስ ተመላለሱ እሞ ትምኒት ስጋ ኣይክትፍጽሙን ኢኹም ኢልና ኣሎ። ስለዚ ከም ኣመንቲ ብምንታይ ንመላለስ? ብመንፈስ ንመላለስ። ብመንፈስ ንመላለስ። ንኸምኡ ኢና ተፀዊዕና። ንስጋ ሞይትና ሲ ብመንፈስ ዝተንሳእና ሰባት ስለ ዝኾንና፣ ናይ መወዳእታ ታርጌትና ወይ ናይ መወዳእታ ዕላማ ናይ ክሳይና እንታይ እዩ ተላኢልና? ብመንፈስ ክንመላለስ እዩ። ኣምላኽ ይመስገን። እንታይ ኢሉና ኣብ ኢሳያስ 43:2? ብማያት ምስ እትሓልፍ ኢሉ ንስኻ ክኸውን እየ፣ ብውሒዝ ምስ እትሳገር ከዓ ኣይከጥሕለካን እዩ፣ ብሓዊ ምስ እትኸይድ ኣይክትነድድን ኢኻ፣ ሃልሃልታ እውን ኣይክህሙኸካን እዩ። ኣምላኽ ተመስገን ይኹን። ኣብ ማቴዎስ 12:20 ከዓ እንታይ ዝብል ፅሑፍ ኣለና? ፍርዲ ናብ ዓወት ከም ዘብፅሕ ጭፍሉቕ ሻምብቆ ኣይሰብርን ኢሉ፣ ንዝተክኽ ጧፍ ከዓ ኣየጠፍእን ኢሉና ኣሎ። ስለዚ ጭፍሉቕ ሻምብቆ እንታይ ይገብርን እዩ? ተጨፍሊቐ ዋላ ክትብል ትኽእል ኢኻ እኮ። ሞይተ ሕጂ ሲ ክትብል ትኽእል ኢኻ። ግና ቃል ኣምላኽ እዩ ከምኡ ዝብለና ዘሎ። እታ ጧፍ ሲ እንድሕር ደኣ ምንዳድ ኣብያትናስ እንታይ ኢና ንገብራ? ቁርፅ ነብላ ምሽ? ኣምላኽ ግን ከምኡ ይገብረና። ከምቲ ዝኾንካዮ ክትኮኖ ስለ ደይከኣልካ ቁርፅ ኣቢሉ ኣይድርብየካን እዩ። እንታይ ደኣ ነታ ዝተክኽ ጧፍ ሲ እንታይ ይገብራን እዩ? ኣየጥፍኣን ኢሉና። ትተክኽ እኮ ክትበሪ እንዲ ዝግባእ፣ ክትበሪ እኮ ዝግባእ፣ ግን ክትበሪ ኣይከኣለትን። ትተክኻ ዘላ ግና ነታ ትተክኽ ጧፍ ንሲ እንታይ ይገብራን እዩ? ኣየጥፍኣን ኢልና። ነታ ጭፍለቕቲ ሻምብቆ ኸ እዚ ሕድ ሕጂ እዚ ኣገልግሎታ ወዲኣ እሞ ኣይተድልየና ኢሉስ ኣይድርብያን። ሻምብቆ ተራሪእናዮ ሲ ፍሉት እንድሕር ደኣ ብሙሉእ ኣካላታ እንተላ እያ ፅቡቕ ዝኾነ ድምፂ ተውፀልና ሓቀ። እንድሕር ደኣ ተጨፍሊቓስ ኖ ዩዝ። እግዚኣብሔር ኣምላኽ ግን ከምኡ ይኮነን። ከምዚ ኣነ እዚኣስ ኣይተድልየና ኢለ ዝደርብያ ንዓይ ግን ከምኡ ኢሉ ኣይድርብየንን። ንዓኻትኩም ከምኡ ኢሉ ኣይድርብየኩምን። ምክንያቱ ንዓኻትኩም ተኸፍለ ዋጋ ቀሊል ኣይኮነን። ስለዚ ሃዋርያ ጳውሎስ እዚ ኣድረስ ዝገብር ዘሎ ኣብ ማእከልኩም ኢሎም በቃ ብመንፈሳዊ ዝኾነ ነገር ጥራይ ፍትሖ፣ ስጋውነት ምንም ክጠቅም ኣይክእልን እዩ ዝብሎም ዘሎ። ስለዚ ኣብዚኣ ኣድረስ ዝገበራ ክልተ ነገራት ኢልና ምሽ? ሓደ እቲ ኣይሁዳውነት ማለት እዩ፣ እቲ ምሽ ብሕግን ብስርዓትን ምኻድ እሲ ምንም ኣይኮነን፣ ምንም ኣይጠቅምን እዩ። እቲ ካልኣይ ድማ ስጋውነት፣ ስጋውነት ከዓ ምንም ክጠቕመካ እዩ። ኣብ መንግስቲ ኣምላኽ ስጋውነት ምንም ክገብረልካ ኣይክእልን እዩ። ስለዚ ኣብ መንግስቲ ኣምላኽ መን እያ እንተ ኢልና ብመንፈስ ዝመላለሱ፣ ብመንፈስ ዝመላለሱ ምሽ? ብመንፈስ ድኻታሲ ውሉድ ኣምላኽ ክበሃል እሞ ብፁዓን እዮም ኢልና ኣሎ ምሽ ሓቂ? ብመንፈስ ድኻታትና ማለት እዩ። ኩሉ ግዜ ንኣምላኽ ዝፀምኦ፣ ምንም ከም ዝረኸብዎ ኮይኑ ደይስምዖም፣ መዓልታዊ ሓድሽ ነገር ክመሃሩ ዝደልዩ፣ ካብ ኣምላኽ ገለ ነገር ክቕበሉ ዝደልዩ ማለት እዩ። እዚ እዩ ናይ ብሓቂ ብመንፈስ ድኻታት መንግስቲ ኣምላኽ ናታቶም እዮም። ስለዚ ንኣምላኽ ሲ ኩሉ ግዜ ክንፀምኦ ኣለና። ብምንታይ? ብመንፈስና። ኣብ ውሽጥና ሲ ፅምኣት ናይ ኣምላኽ ክህልወና ኣለዎ። ፅምኣት ናይ ጎይታ እንተዘይብልና ምንም ክንጠቅም ኣይንኽእል ኢና ክነግረኩም። ስለዚ ንኣምላኽ ንፅማእ እዩ። ኣምላኽ ሲ ዝልመድ ኣይኮነን። ትማሊ ፈሊጥዮስ ሎሚ ከምኡ ዝብሎ ኣይኮነን። ኣብ ፀፅቢ ሓድሽ እዩ እግዚኣብሔር። ሓድሽ ዝኾነ ምግላፅ፣ ሓድሽ ዝኾነ የስ፣ ክብሪ ንኣምላኽ ይኹን። ምክንያቱ ከምኡ እንተዘይኮይንና ምንም ትርጉም የብሉ። ድንክ ኢና፣ ድንክ ማለት እዩ። ድንክ ኣምላኽ ኣይፈቱን እዩ። ኩሉ ግዜ እንዳወሰኸ ዝኸይድ፣ ኩሉ ግዜ ሓደ ነገር እንዳተምሃረ ዝኸይድ፣ ኩሉ ግዜ ኣብ ቅድሚ ኣምላኽ ገለ ፍረ ዝፈሪ ምሽ? ንሕና እኳ ከምኡ ንብል ከም ሰብ ኣድሮ ቃርያ ንብል። ኣድሮ ቃርያ ሲ ሎሚ ጉዕ፣ ፅባሕ ጉዕ፣ ድሕሪ ፅባሕ ጉዕ ማለት እዩ። ኩሉ ግዜ ጉዕ ማለት እዩ። እ? ኣድሮ ቃርያ ወይ ከዓ ከርሞ ጥጃ ብሉኻ እዚኦም ብሩኻት። ከርሞ ጥጃ ከዓ ሎሚ ዓመት ምራኽ፣ ፅባሕ ምራኽ፣ ድሕሪኡ ምራኽ፣ ኩሉ ግዜ ምራኽ ማለት እዩ። ኣምላኽ ከምኡ ይደልን እዩ። እንታይ ዳ ክንዓቢ ይደልየና፣ ክንውስኽ ይደልየና፣ እንዳወሰኽካ ትኸይድ ከም ዘለኻ ምሽ? ከምኡ ክብለና እዩ ዝደሊ። እምበር ድንኪ ኮይና ክንነብር እግዚኣብሔር ኣምላኽ ኣይደለናን እዩ። ስለዚ ከምዚ ሃዋርያ ጳውሎስ ዝብለና ዘሎ ብሓቂ ብመንፈስ ንመላለስ። ብመንፈስ እንተተመላሊስና ትምኒት ስጋ ኣይክንፍጽምን ኢና። እግዚኣብሔር ኣምላኽ ይባርኽኩም። ሎማዓንቲ ሓደ ክቡር መጸዋዕታ ክገብር ደልየ ኣለኹ። እግዚኣብሔር ይመስገን። ኣብ ማእከልና ንመጀመርያ ግዜ ነዚ ኣምላኽ እዚ ክተምልኽዎ ዝመጻኹም፣ ግን ከኣ ከም ናይ ግሊ መድሓኒኹም ዘይተቐበልኩሞ እንተ ደኣ ኣለኹም ኮንኩም፣ እዚ ኣምላኽ እዚ የድልየኒ እዩ። ብስጋ ምምላሲ ኣየድልየንን እዩ። ብመንፈስ ክመላለስ እየ ዝደሊ። ሎማዓንቲ ኣእዳወይ ምስናይ ልበይ ኣልዒለስ ነዚ ጎይታ እዚ ክቕበሎ ይደሊ እየ ትብሉ ተለኹም፣ ዕድል ክበኩም እየ። እግዚኣብሔር ይመስገን። እታ መዓልቲ ምድሓን ሲሉና ሕጂ እያ። እታ መዓልቲ ምድሓን ሕጂ እያ ኢልና። ስለዚ ምድሓን ጽባሕ ትብሎ ኣይኮነን። ልብኻ ኣብ ዝተተንከፎ ንኣምላኽ ልብኻ ከፊትካ ካልእ ነገር ኣይኮነን እንዳሓተካ ዘሎ እግዚኣብሔር። እንታይ ደኣ? ንዓ ውሉደይ፣ ንዓ ዕረፍቲ ክትረክብ። ኣብ ዓለም ዕረፍቲ የለን። ኣብ ዓለም ምንም ዕረፍቲ የለን። ሃብታም ኮንካ ዝተርፍ ዝምቀል ሃልዩካ እሱ ሰላም ኣይህበካን እዩ። ሰላም ዝህበካ የሱስ ክርስቶስ ጥራይ። የሱስ ንሱ እንታይ? ፈውሲ ህይወተይ፣ መድሓኒኻ፣ ካብቲ ዝኣተኻዮ ዓዘቕቲ ዘውፅኣካ፣ ካብቲ ተኣሲርካሉ ዘለኻ ማእሰርቲ ዝፈትሕ፣ ብሓርነት ከም ውሉዱ ክትመላለስ ዝገብር የሱስ ወዲ ኣምላኽ ጥራይ። ስለዚ ሎማዓንቲ ኣነ ፍቓደኛ እየ፣ ሎማዓንቲ ፍቓደኛ እየ ኣነ ነዚ ጎይታ እዚ ክቕበሎ ዝብል ተደኣ እንተሎ ኮይኑ ዕድል ክበኩም። ኣምላኽ ይመስገን። ክብሪ ንኣምላኽ ይኹን። ኣራይ እንተዘየለ ክንጽሊ ኢና። ኣምላኽ ተመስገን ይኹን። ሃሌሉያ። እግዚኣብሔር ኣምላኽ ተመስገን ይኹን።